ساعات شعات أخيلو فنوير تيفا بمكتاتو كوزوركم تعزبتنا كمي تمسين لومي سوني شدشتكم تشترالو هاجراون زيناتات حيزركم قريبا لخو نمكتاركم بخبر سعدم ساعتكم تسنح ميكايل حرقو فلما قم بكنت وتاتو افلم ኤርትራ ኣብ ካናዳ ብዝተቓንዐ መበል 42 ጉባኤ ሃገራዊ ውድብ ሲቪል ኣቪዬሽን ተሳቲፋ ሚኒስትሪ ሃብቲ ባሕሪ ኣብ ጠንቅን ሳዕቤንን ዘይሕጋዊ ምግፋፍን ምሻጥን ዓሳ ዘተኮረ ርክብ ምስ መሻርክቲ ኣካይዱ ዓለማዊ መዓልቲ ሰረብራላዊ መልመስቲ ብደረጃ ሃገር ሎሚ ንመበል 7 ግዜ ተዘኪራ ኣብ ዜናታት ወፃኢ ምንቅስቓስ ሓማስ ዕጥቁ ክፈትሕ ከም ተሰማምዕ ብማዕከና ዜና ንዝተዋሃበ መግለፂታት መሰረት ኣልቦ ክብል ነፂጉዎ ኣብ ሆላንድ እስራኤል ወሽመጥ ጋዛ ተካይዶ ንዘላ ኣልማሚ ደብዳብ ዝቃወም ሰፊሕ ሰላማዊ ሰልፊ ተኻይዱ ፕሬዚደንት ኤኳዶር ብፀጥታዊ ምኽንያት ህፁፅ ናይ እዋን ሓደጋ ድንጋገ ኣብ 10 ኣውራጃታት ኣውጁ ዝርዝር ዜና ኤርትራ በመበል 42 ጉባኤ ሃገራዊ ውድብ ሲቪል አቪዬሽን ተሳቲፋ ብዛዕባ እዚ ኣብ 3 ዓመት ዝቃናዕ ጉባኤ ዝበፅሓና ዜናው ፀብፃባሎ ገረ መስቀል ገርዝጌር ከቕርቦይ ኤርትራ ካብ 23 መስከረም ክሳብ 3 ጥቅምቲ ኣብ ሞንትሪያል ካናዳ ኣብ ዝተቃንዐ መበል 42 ጉባኤ ሃገራዊ ውድብ ሲቪል አቪዬሽን ተሳቲፋ ኣብዚ ኣብ 3 ዓመት ዝቃናዕ ጉባኤ ኣብ ሚኒስትሪ መጓዓዝያን መራኸቢታትን ዋና ዳይሬክተር በዓል መዚ ሲቪል አቪዬሽን ኣቶ ጳውሎስ ካሕሳይ ዝመርሐሉ ኤርትራ ኣብ ምውሓዝ ፀጥታን ድሕነትን አቪዬሽን ዘተኮረ መደረ ኣስሚዑ ኣቶ ጳውሎስ ምውሓስን ፀጥታን ድሕነትን አቪዬሽን ዘይንፀፀሉ ምዃኑ ብምግንዛብ ኤርትራ ብዕቱብ ከም ትሰርሓሉ ብምግላጽ ብጉልባብ ሕጊ ሕጋጋትን ውዕላትን ኣህጉራዊ ውድብ ሲቪል አቪዬሽን ልኡላውነትን ግዛእታዊ ሓድነትን ኣባል ሃገራት ይገሃዝ ስለ ዘሎ እቲ ውድብ ንክብሩን ተኣማንነቱን ካብ ዝፈታተኑ ጉዳያት ክሕየብ ፀዊዑ ክሊማዊ ለውጢ ንምግታእ ብሓፈሻ 200 ዘሎ ካብ ነፈርቲ ዝትፋእ ጋዛት ድማ ክሳብ 2050 ናብ ዜሮ ንምውራድ ድማ ብፍላይ ዝብል እማመ ግብራዊ ክኸውን ዘሎ ተኽእሎ ፀቢብ ኣብ ርእሲ ምዃኑ ብኢንዱስትሪ ንዝማዕበላ ሃገራት ዝያዳ ዘርብሕ ብኣንጻሩ ኣብ ምምዕባል ዝርከባ ሃገራት ዝግበአን ምቅሊት ዕዳጋ መጓዓዝያ ኣየር ዝነፍግ ስለ ዝኾነ ኣብ ምግታእ ንዓለም ዘናውእ ዘሎ 98 ሚእታዊት ብከላ ከተኩር ተናሕፂኑ ንምምዕባል ሰብኣዊ ፀጋ ብዝምልከት ኣቶ ጳውሎስ ኤርትራ ኣብ ትምህርትን ስልጠናን አቪዬሽን ውፅኢታዊ መደባት ስልጠና ተካይድ ከም ዘላውን ገሊፆ ጎኒ ጎኒ እዚ ጉባኤ ልኡኽ ኤርትራ ቴክኒካውን ሞያውን ፍልጠትን ምስህጋርን ናይ ሓባር ረብሓን ሽርክነትን ንምብራኽን ዝዓለመ ርክባት ምስ ወከልትን ሰብመዝን ሩስያ ቻይና ሱዳን ደቡብ ኣፍሪቃ ስጳኛን ሲንጋፖርን ኣካይዱ ናብ ካል ዜና ንሰግሩ ሚኒስትሪ ሃብቲ ባሕሪ ኣብ ጠንቅን ሳዕቤንን ዘይሕጋዊ ምግፋፍን ምሻጥን ዓሳ ዘተኮረ ርክብ ብ3 ጥቅምቲ ኣብ ባፅዕ ምስ ናይ ስራሕ መሻርክቲ ኣካይዱ ኣብቲ ወከልቲ ሃገራዊ ኮርፖሬሽን ዓሳ ሚኒስትሪ ቱሪዝም ወሃብቲ ኣገልግሎት ትካላት ከምኡውን ኣከፋፈልቲ ዓሳን ካልኦት ትካላትን ዝተሳትፎ ኣኼባ ኣመሓዳሪ ከተማ ባፅዕ ኣቶ ሃይለ ኣስፋሃብ ዘስምዑ ቃል ምህርቲ ዓሳ ብውሑስ መገዲ ናብ ተገልጋላይ ንኽበፅሕ ብሚኒስትሪ ሃብቲ ባሕሪ ዝተማእከለ ውሁድ ስራሕ ንምትእትታው ዝውሰድ ተበግሶ ኣገዳሲ ከም ዝኾነ ገሊፆም ብክፍሊ ኣገልግሎት ሕጋጋትን ቁፅፅርን ሃብቲ ባሕሪ ዝቐረበ ፅሑፍ ፍቓድ ምግፋፍ ዓሳ ብዘይብለን ጀላቡ ኣብ ዘይወቕቱን ቦቱን ዝግፈፍ ዓሳ ከምኡውን ንሃገራዊ ቅጥዕታት ውጥን ዕቃብን ምሕደራን ዝጥሕስ ንጥፈታት ምግፋፍ ዓሳ ኣብ ማሕበር ቁጠባውን ጥዕናዊ መዳያት ሕብረተሰብ ጎዳኢ ስለ ዝኾነ ንምግትኡ ኩሎም ኣብቲ ፅላት ዝነጥፉ ኣካላት ሓቢሮም ክሰርሑ ፀዊዑ ዝኾነ ውልቀ ሰብ ኮነ ትካል ንኣዋጃትን ሕጋጋትን ፍርያት ዓሳ ተኸቲሉ ክገፍፍ ከራግፍ ወይ ክሸይጥ ከም ዝግባእ ዘዘኻኸረት ፅሑፍ ካብዚ ወፃኢ ዝካየድ ንጥፈታት ምግፋፍ ምምስራሕን ምሻጥን ምህርቲ ዓሳ ብገበን ከም ዝሕትት ኣብሪሁ ኣብ መወዳእታ ተሳተፍቲ ጠንቅታት ዘይውሕሱን ዘይሕጋዊ ምግፋፍ ዓሳ ብግቡእ ተፀኒዑ ስጉምቲ ክውሰድ
ምስ መሻርክቲ ስሩዕን ቀጻልን ርክባት ክካየድ መዕቀቢ ስጋዕ ዓሳ ብርትዕ ዋጋ እናከፋፈልቲ ዝቐርበሉ መገዲ ክናደን ዝብልን ካልእን ርእቶታትን ለቦታትን ኣቕሪቦም 6 ጥቅምቲ ዓለማዊ መዓልቲ ሰረብራላዊ መልመስቲ ኩልንትናዊ ሓሌት ምስ ኣእምራውን ምዕባላውን ስንክልና ንዘለዉ ጽውዕ ብዝብል ቴማ ብደረጃ ሃገር ኣብ ኣስመራ ተዘኪራ ኣብ ወንበር ማሕበር ኣእምራውን ምዕባላናውን ስንክልና ጨንፈር ዞባ ማእከል አቶ ያሲን ኣሕመድ ኣብ ዘስምዑ ቃል ሰረብራላዊ መልመስቲ ኣብ ሓንጎል ብዘጋጥም መጉዳእቲ ዝስዕብ ጉሉሕ ናይ ምንቅስቓስን ኣቃውማን ጉድለት ዘኽትል መጥናዊ ስንክልና ምዃኑ ብምብራ ኣብዚ እዋን ኣብ ዓለም ልዕሊ 17 ሚልዮን ሰባት ኣብ ሃገርና ድማ ኣብ ማሕበር ዝተጠርነፉ ልዕሊ 1600 ምዝል ስንክልና ዝነብሩ ከም ዘለዎ ሓቢሮም ኣብ ሃገርና መሰል ኣእምራውን ምዕባላውን ስንክልና ንምርጋፅ ዝተኻየደ ጉዕዞ ተስፋ ዝህብ ምዃኑ ብምጥቃስ ነፍሲ ወከፍ ኣባል ሕብረተሰብ ምስ ኣእምራውን ምዕባላናውን ስንክልና ንዘለዉ ሰባት ሓቂፉ ባይታ ክፈጥረሎም ፀዊዖም ወኪል ጨንፈርን ዕዮን ማሕበራዊ ድሕነትን ዞባ ማእከል አቶ ቴድሮስ ፍሳይ ቦጎኑ ምስ ሰረብራላዊ መልመስቲ ዘለዉ ሰባት ብዝያድዎ ክሳተፉን ንቡር ህይወቶም ከስተማቕሩን ኣበርክቶ ናይ መንግስታውያንን ዘይመንግስታውያንን ኣካላት ክብርኽ ብዝበለፀ ድማ ረብሖኦም ኣብ ምስጓም ብንቕሓት ክስራሕ ኣዘኻኺሩ እዚ ከምዚ ኢሉ እንከሎ ብምኽንያት ዕለት ካብ ኣፍ ደገ ምምሕዳር ዞባ ማእከል ክሳብ ሲነማ ሮማ ዝተጓዓዘ ኣነቓቓሒ ጭርሖታት ዝሓዘ ሰልፊ ተኻይዱ ዓለማዊ መዓልቲ ሰረብራላዊ መልመስቲ ብደረጃ ዓለም ንመበል 14 ኣብ ሃገርና ድማ ንሻውዓይ ግዜያ ተዘኪራ ኣብ ውፅኢት ተምሃራይ ትዝድል ለውጢ ንምምፃእ መምህራን ኣብ ሞዮም ብቕዓት ብስነ ምግባር ድማ ኣብነታውያን ክኾኑ ኣገዳሲ እዩ ወኪል ሪና ብዞባ ሰሜናዊ ቀይሕ ባሕሪ ኢብራሂም ዑመር ዝለኣኾ ፀብጻብ ፎርቱና ዓንዶም ከተቕርቡ እያ ሞያዊ ብቕዓትን ስነ ምግባርን መምሃራን ኣብ ኩለንትናዊ ብቕዓትን ውፅኢትን ተምሃራይ ዓብ ታራ ከም ዘለዎ ብምኽንያት ኣህጉራዊ መዓልቲ መምሃራን ብደረጃ ዞባ ሰሜናዊ ቀይሕ ባሕሪ ኣብ ባፅዓብ ዝተገብረ ናይ ዝኽሪ መደብ ተገሊጹ ብ5 ጥቅምቲ ኣብ ዝተኻየደ ስነ ስርዓት ሓላፍ ጨንፈር ማሕበር መምሃራን መምህር ሓሰን ሳልሕ ኣብ ዘስምዖ ቃል ጎኒ ጎንቲ ምዕሩይ ዝርግሕ ኣገልግሎት ትምህርቲ ንምርግጋፅ ዝግበር ዘሎ ወፍሪ ቀረብ መምሃራን ብቁፅርን ዓይነትን ንዓበየ ይመጽእ ከም ዘሎ ብምሕባር ኣብ ትምህርቲ ዓይነታዊ ለውጢ ንምምጻእ ሞያዊ ዓቕምን ብቕዓትን መምሃራን ንምሕያል ማሕበር ምስ መሻርክቲ ኣካላት ተዋሂዱ ክሰርሕ ምዃኑ ኣረጋጊጾም መምህር ናይ ለውጢ ሃዋርያ ብምዃኑ ኣብ ሞያዊ ብቕዓትን ስነ ምግባርን መምሃራን ብዕቱብ ምስራሕ ከም ዘድሊ ዝገንዘበ ሓላፊ ጨንፈር ትምህርቲ መምህር ረሽድ መሐመድ ዑስማን ብወገኑ ምሕያል ኣካዳሚያዊ ትምህርቲ ኣብ ድሌትን ሞያዊ ስነ ምግባርን መምሃራን ስለ ዝምርኮስ ውህደት ናይ ኩሎም ኣካላት ወሳኒ ከም ዝኾነ ኣገንዚቦም ኣብ ማሕዳር ከተማ ባፅዓቱ ሃይለ ኣስፋሃ ብግዲኡ ኣብ ትምህርቲ መሰረታዊ ለውጢ ንምምጻእ መምሃራን ሞያዊ ስነ ምግባር ዓጢቖም ዜግነታዊ ግዴትኦም ንምፍጻም ከይተሓለሉ ክጽዕቱ ብምልባው ንጥፈታት ማሕበር ንምዕዋት ኣብ ዝግበር ጻዕሪ ደገፍ ምምሕዳር ከተማ ከም ዘይፍለዮ ኣረጋጊጾም ኣብቲ ኣጋጣሚ ኣብ ምሕያል ሞያ ብቕዓትን ስነ ምግባርን መምሃራን ዘተኮረ ሴሚናር ተዋሂቡ ኣብ መወዳእታ ኣብ መምራሕን ምምዕባልን ጨንፈር ማሕበር መምሃራን ዞባ ሰሜናዊ ቀይሕ ባሕሪ ንነዊሕ እዋን ንዘገልገሉ መምሃራን ናይ ኣፍልጦን ምስጋናን ወረቐት ምስክር ተዓዲሎም ናይ ሎማ ዓመት 5 ጥቅምቲ ኣህጉራዊ መዓልቲ መምሃራን ምሕያል መምሃራን ተጻዋርነት ብምድንፋዕ ነባር ምዕባለ የረጋግጽ ብዝብል ቴማ ብደረጃ ዓለም ንመበል 32 ብደረጃ ሃገር ድማ ንመበል 29 ግዜያ ተዘኪራ ኣብ ተመሳሳሊ ዜና ማሕበር መምህራን ኤርትራ ጨንፈር ሳዋ ብምኽንያት 5 ጥቅምቲ ኣህጉራዊ መዓልቲ መምህራን ከካይዶ ፀንሐ ትምህርታውን ስፖርታውን ውድድራት ተዛዚሞም እቲ ውድድራት ኩዕሶ እግሪ ኩዕሶ መርበብ ቢልያርዶ ቼዝ ቴኒስ ጠረጴዛ ባድሚንተን ሓፈሻዊ ፍልጠት ሓፂር ዛንታን ግጥምን ዘጠቓለለ ነይሩ ጸሓፊ ጨንፈር መምህር ወልደ ሩፋኤል ዓንደ ሚካኤል ኣብ ዘቕረቦ ፀብጻብ እቲ መደብ ኪነቲ ናይ ምዝንጋዕ ሸነኹ ኣብ ምፍታሽ ውሽጣዊ ዓቕሚ መምህራን ኮነ ኣብ ምስፋሕ ሓድሕዳዊ ሌላ ሓጋዝ ምዃኑ ብምርባሕ ንመጻኢ ብዝለዓለ ከም ዝድፋኣሉ ገሊፆም ብዘይካዚ ኣብ ሻም ናይ ጉባኤ ማሕበር ኣብ ንድፊ ቋም ብዛዕባ ዝተገብረ ምምሕያሻት መብርሂ ሂቦም ዳይሬክተር ቤት ትምህርቲ ዋርሳይ ካሎ መምህር ርእሶም ገብሪ ህይወት ኣብ ዘስምዑ ቃል ኣብታ ቤት ትምህርቲ 900 መምህራን ከም ዘለዉ ብምጥቃስ ነፍሲ ወከፍ መምህር ሞያውን ናይ ምትሕጋዝን መደባት ማሕበር ምስማር ኣበርክቶ ክገብር ተላብዩ ኣብ መወዳእታ ኣብ ዝተኻየደ ውድድራት ብውልቅን ብጋንታን ዝተዓወቱ ሽልማት ተዓዲሉ
ዝስዕብ ዜናታት ሃገራት ወጻኢ ክኸውን ዝኸበርኩም ተኸታተልቲ ምክታልኩም ክቅፅሉ ደግመ በወብርዕ ደም ዜናው መሰናዶ ኤርቲቪ ናቅፅሎ ይዘኸርኩም ተዓዘብቲ ስለምክታልኩም ኣዝየ መስግን ዜና ወጻኢ ፍልስጤማዊ ምንቅስቓስ ሓማስ ፕሬዚደንት ዶናልድ ትራምፕ ኣብ ወሽመጥ ጋዛ ምቁራጽ ተኽሲ ክግበር ብዘቕረቦ እማመ መሰረት ዕጥቁ ክፈትሕ ከም ተሰማምዕ ብማዕከናት ዜና ንዝተዋሃበ መግለፂታት መሰረት ኣልቦ ክብል ነፂግዎ እቲ ምንቅስቓስ ብሓሙሽተ ጥቅምቲ ኣብ ዘውፅኦ መግለፂ ከምዚ ዝኣመሰለ መደናገርን ናይ ሓሶት ዜናን ምዝርጋሕ ነቲ ሓቅን ምጥምዛዝን ኣብ ርእቶ ህዝቢ ምድንጋን ምፍጣርን ዝዓለመ ከም ዝኾነ ሓቢሩ እቲ ቁኑዕ መግለፂታት ቦግዒ ኣካላቱ ጥራይ ከም ዝወሃብ እቲ ምንቅስቓስ ብተወሳኺ ገሊፆም ምንቅስቓስ ሓማስ ኣፅዋሩ ኣብ ትሕቲ ኣህጉራዊ ክትትል ንፍልስጤማዊ ግብፃዊ ኣካል ከረክብ ከተሰማምዐ ንሓደ ስሙ ዘይተጠቕሰ በዓል ስልጣን ናይቲ ምንቅስቓስ ብምጥቃሴን ሓያሎ ማዕከናት ዜና ከጋውሓ ፀኒሐን ሓማስ ብ4 ጥቅምቲ ነቲ ፕሬዚደንት ዶናልድ ትራምፕ ንዘቕረቦ 20 ነጥብታት ዝሓዘ እማመ ብዝምልከት ኣብ ዘውፅኦ ንመርገፂኡ ዘነፅር መግለፂ ኣብ ወሽመጥ ጋዛ ህፁፅ ምቁራጽ ተኽሲ ክትግበር ከምኡውን ምልዋጥ ጅሆታትን ኣስክሬናትን ክካየድ ብመትከል ከም ተሰማምዕ ዝዝከር እዩ እንተኾነ ግን ኣብ መጻኢ ወሽመጥ ጋዛን ምፍታሕ ዕጥቅን ዝርከቦ ካልእ ነጥብታትን ተወሳኺ ዝርብ ከም ዘድልዩ እቲ ምንቅስቓስ ኣብ መግለፂኡ ኣነፂሩ ኣብ ሆላንድ እስራኤል ኣብ ወሽመጥ ጋዛ ተካይዶ ንዘላ ኣልማሚ ደብዳብ ዝቃወም ሰፊሕ ሰላማዊ ሰልፊ ብ5 ጥቅምቲ ተኻይዶ ኣብቲ ኣብ ከተማ ኣምስተርዳም ዝተኻየደ ሰልፊ ኣማይታ ሽሓት ከም ተሳተፉ ማዕከናት ዜና ኣቃሊሐን ኣብ ወሽመጥ ጋዛ ዝካየድ ዘሎ ደብዳብ ብህፁፅ ደው ክብል ዝፅውዑ ሰልፈኛታት መንግስቲ ሆላንድ ኣንጻር እስራኤል ዝያዳ ተሪር መርገፂ ክሕዝን ናብቲ ሃገር ሰደድ ኣፅዋር ከቋርፅን ፀዊዖም እቲ ሰላማዊ ሰልፊ ንእስራኤል ኣብ ልዕሊ ዝድግፉ መራሕቲ ሆላንድ ከቢድ ፀቕጢ ዝፈጥር ከም ዝኾነ እዩ ዝሕበር ዘሎ ላዕለዋይ ቤት ፍርዲ ሆላንድ መንግስቲ ኣብ ዝሓለፈ መዓልታት ንዝሓተቶ ፍቓድ ምልኣኽ ኣካላት F-35 ዝዓይነተ ነፈርቲ ውግእ ናብ እስራኤል ዳግማይ ክምርምሮ ምእዛዙ ዝዝከር እዩ እስራኤል ኣብ ወሽመጥ ጋዛ ተካይዶ ዘላ ወታደራዊ ስርሒት ካብ ሓያሎ ሃገራት ተቃውሞ ይመጾ ከም ዘሎ ይግለጽ ፕሬዚደንት ኤኳዶር ዳንኤል ኖቦኣ ብፀጥታዊ ምኽንያት ካብ ትማል 5 ጥቅምቲ ተግባራዊ ዝኾነ ህፁፅ ናይ እዋን ሓደጋ ድንጋገ ኣብ 10 ኣውራጃታት ኣዊጆም እቲ ንሱሳ መዓልታት ዝጸንዕ ኣዋጅ መንግስቲ ኣብ ነዳዲ ዝገብሮ ዝነበረ ድጎማ ንምውዛፍ ዝወሰዶ ስጉምትን ንዕኡ ስዒቡ ዝተኸስተ ክብሪ ዋጋ ነዳድን ዝቃወም ኣብ መፋረቕ ዝሓለፈ ወርሒ መስከረም ኣብ ከተማ ኪቶ ዝጀመረ ሰፊሕ ሰላማዊ ሰልፊ ናብ ናዕቢ ከም ዝዓረጋ ኣብ ዝግለጸሉ ዘሎ እዋን እዩ ቤት ጽሕፈት ፕሬዚደንት ኣብ ዘውፅኦ መግለፂ እቲ ኣዋጅ ህዝባዊ ስርዓት ውሽጣዊ ፀጥታን ድሕነትን ዜጋታትን ንምሕላው ዝዓለመ ምዃኑ ሓቢሩ እቲ ኣዋጅ ብዘይካዚ ንኣገደስቲ ኣገልግሎታት ዝዘርጉን ንድሕነት ህዝቢ ኣብ ሓደጋ ዘእትውን ምትእኻባት ዝእግድ እዩ ስራሕተኛታት መጓዓዝያ ምድሪ ኤኳዶር ኣብ ዝሓለፈ ሰሙን ንክብሪ ዋጋ ነዳዲ ዝቃወም ናይ ስራሕ ኣድማ ኣብ ዘካየደሉ ዝነበሩ እዋን ምስ ሓይልታት ፖሊስን ፀጥታን ከም ተጋጭውን ልዕሊ 200 ሰባት ኣብ ትሕቲ ቀይዲ ከም ዝኣተውን ዝዝከር እዩ መንግስቲ ኤኳዶር ድሕርቲ ፍጻመ ኣብ 7 ኣውራጃታት ሃገሩ ንሱሳ መዓልታት ዝጸንሕ ሕፁፅ ናይ እዋን ሓደጋ ድንጋገ ምእዋጁ ኣይርስዕን እቲ ኣድማ ንቁጠባን ፀጥታን ሃገሩ በኣሉታ ከም ዝፀሉ ዝጠቐሰ መንግስቲ ኤኳዶር ስራሕተኛታት ጠለባቶም ብዘተ ክፈትሑ ፀዊዕሎም ውድብ ነዳዲ ዘፍርያ ሃገራት ማለት ኦፔክን ሩስያን ትርከበን ኣባላት ዘይኮና መሻርክቲ ሃገራትን ካብ ዝመጽእ ወርሒ ሕዳር ንመዓልታዊ መጠን ፍርያት ብ137,000 በርሚል ከዛይዶ ወሲነን سعود عرب روسيا عراق حورات إمارات عرب كويت كازاخستان ألجيريان عمان زركبن أبال هاجرات تودب تمال حمشة تكمتي بمانزاب زكايرو آخبا نتي وسانة كم زو سراي زغلا زلو اتي توسينو زلو ناي فريات وسخ أب كونتات عراقات ومركسو كزايد ويون كوغدل كم زغلون اتان هاجرات حبيرانا لوا أبال هاجرات أوبيكن مشارختنن نمتن فريات ندادي أب ورح مسكرم معالتاوي باستات 555,000 برميل أو ورح تكمتو دما علتاو بالعلمي 137,000 برميل كم زعبيو زذكريو اتاني شوعات هاجرات وسخ سقومتات نموسان زمت كلتا حدار آخبا كايدا مخانن مدب تتحيز لهم
سراوت روسيا تمال حموشة تقمتي كملسة قبرنايتي بيوكرين وشت مريتو زفتسم زولو مدقعتات قبل علوة هادراو علاماتاتا سفيح مدقعت كم زكايدو حبيروم منستري مكلخال روسيا بزوطو مجلسي اتي مدقعتن اندستري مفرق اصوارن عوز دقف تعتقد صنصعاتن زنصاصره كم زنبرن علامو بقبو كم زوقعن افليطو اتي مدقعتي لعلفتنا دمصي بزونچف ميسايلن ناي مدقعتي سبالبو نفرتن كم تفصمه اتي منستري بتوساخي انصيروم بريزيدنت يوكرين فولوديمير زيلنسكي اب محبراو مراخيبتات ابزرغو صحف اتي مدقعتي 500 سبالبو نفرتن 50 ميسايلاتن زتقالله كم زنبره غليصو منستر صعات يوكرين بوغنو اتي مدقعتي اب حيالو زواتات مقراص حيل الكتريك كم زصعبه حبيروم سراويت روسيا بيوكرين زفتصم زخونه يخون مدقعتي سفيح ملسه قبري مهاب كم زغصليو بترغاغامي زحبر صلو منجس هنغارين امام باجت اوروبا وحبرت كاب 2028 كساب 2034 باجت يوكرين قبل نغيفو منستر قدات وصاي هنغاري بيتر سيجارتو ابزهابو مغلصي ገንዘብ ከፈልቲ ግብሪ ኣብ ክንድቲ ኣብ ምሕያል ቁጠባ ኤውሮጳ ኣብ ኩናት ዩክሬን ይውዕል ከም ዘሎ ገሊጾም መራሕቲ ሃገራት ኤውሮጳን ሰራዊት ዩክሬን ንምዕጣቕን ቀጻልነት መንግስቲ ዩክሬን ንምርጋጽን ገንዘብ ዜጋታት ብዘይገደብ ንምጥቃም መደብ ከም ዘለዎም ዝሓበረ ሚኒስተር ፔተር መንግስቲ ሃንጋሪ ዜጋታቱ ኣብ ዩክሬን ዝካየድ ኩናት ተወሳኺ ዋጋ ክኸፍሉ ከም ዘይፍቅድ ኣፍሊጦም ቁጠባ ኤውሮጳ ከቢድ ጉዳያት ገጢሞ ከም ዘሎ ብምግላጽ ድማ ገንዘብ ኤውሮጳ ሕብረት ዩክሬን ካብ ምምዋል ተወዳዳርነቱ ናብ ኖቦል ምምላስ ክውዕል ከም ዘለዎ እቲ ሚኒስተር ብተወሳኺ ኣተሓሳሲቦ ኮሚሽን ኤውሮጳ ሕብረት ካብ 2028 ክሳብ 2034 ልዕሊ 2.3 ትሪልዮን ዶላር ባጀት ንምስላዕ ኣብ ዝሓለፈ ወርሒ ሓምለ ከም ዝኣመመ ዝዝከር እዩ እቲ ኣብ ወርሒ ጥሪ 2028 ተግባራዊ ክኸውን ተመዲቡ ዘሎ ባጀት ንጽላታት ምክልኻልን ህዋን ዝውዕል 140 ቢልዮን ዶላር ዘጠቃልል እዩ ኢራን ምስ ሃገራዊ ትካል ተቆጻጻሪ ኒውክለሳዊ ጸዓት ማለት IAEA ዝበፅሓቱ ሓድሽ ናይ ምትሕብባር ስምዕ ድሕሪ ሕጂ ኣገዳስነት ከም ዘይብሉ ኣፍሊጣ መንግስቲ ኢራን ነዚ ዝገለጸ ድሕርቲ ፈረንሳ ጀርመንን ብሪጣንያን ተላዒሉ ዝጸንሐ ገዳታት ባይቶ ጸጥታ ሕቡራት ሃገራት ዳግማይ ንምጽናዕ ዝወሰዶ ውሳነ እዩ ሚኒስተር ጉዳያት ወጻኢ ዓባስ ኢራቅዲ ኣብ ዝሃቦ መግለጺ እቲ ሓድሽ ስምዕ ድሕሪ ደጊም ሃገሩ ምስቲ ሃገራዊ ትካል ንዝህልዋ ምትሕብባር ከመሰረት ኮይኑ ከገልግል ከም ዘይክእል ኣፍሊጦ ፈረንሳ ጀርመንን ብሪጣንያን ኣብ ልዕሊ ኢራን ጸቕጢ ንምፍጣር ዝወስዶ ውሳነ ንዲፕሎማስያዊ መስርሕ ዝያዳ ጸጋምን ዝተሓላለኸን ከም ዝገብሮ ዝሓበረ ሚኒስተር ኢራቅዲ እተን ብኢ3 ዝፍለጣ ሃገራት ኤውሮጳ ንጉዳይ ኒውክለሳዊ መደባት ሃገሩ ብዲፕሎማስያዊ መዳይ ንምፍታሕ ኣብ መጻኢ ኣብ ዝህሉ መስርሕ ዝተሓተተራ ከም ዝህልወን ኣፍሊጦ ኢራን ሰላማዊ መዓላ ዘገልግል ኒውክለሳዊ መደባታ መምዕባል ከም ትቕጽሎ እቲ ሚኒስተር ብተወሳኺ ኣረጋጊጾም ኢራንን ሃገራዊ ትካል ተቆጻጻሪ ኒውክለሳዊ ጸዓትን ብ9 መስከረም ክልታዊ ምትሕብባር ዳግማይ ንምጅማር ኣብ ግብጺ ስምዕ ከም ተፈራረሙ ዝዝከር እዩ ዜናታት ምዛማር ሳብ ዜና ክደግመልኩም ኤርትራ ብካናዳ ብዝተቓንዐ መበል 42 ጉባኤ ሃገራዊ ውድብ ሲቪል ኣቪዬሽን ተሳቲፋ ሚኒስትሪ ሃብቲ ባሕሪ ኣብ ጠንቅን ሳዕቤንን ዘይሕጋዊ ምግፋፍን ምሻጥን ዓሳ ዘተኮረ ርክብ ምስ መሻርክቲ ኣካይዱ ዓለማዊ መዓልቲ ሰረብራላዊ መልመስቲ ብደረጃ ሃገር ሎሚ ንሻውዓይ ግዜያት ተዘኪራ ኣብ ዜናታት ወጻኢ ምንቅስቓስ ሓማስ ዕጥቁ ክፈትሕ ከም ተሰማምዕ ብማዕከናት ዜና ንዝተዋሃበ መግለጺታት መሰረት ኣልቦ ክብል ነጺፍዎ ኣብ ሆላንድ እስራኤላዊ ሽመት ጋዛ ተካይዶ ንዘላ ኣልማሚ ደብዳብ ዝቃወም ሰፊሕ ሰላማዊ ሰልፊ ተኻይዱ ፕረዚደንት ኤኳዶር ብፀጥታዊ ምኽንያት ህፁፅ ናይ እዋን ሓደጋ ድንጋገ ኣብ 10 ኣውራጃታት ኣውሪዱ ዝኸበርኩም ተዓዘብትሎም ምሸት ዝተዳለወ ዜናዊ መሰናዶ ይፍጸም ስለምክትታልኩም ኣዝየ መስግን ዳህሳስና ስዒባት መደባት ወግኒ ግን
سلام.